بتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينو تنبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مسعبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو وارساي كمسم تبوسمي إسياس سقايز بحال نفع إرتراوي أرتيست زبالو خون خالي من شان تزي تقاقي مالتي سم سراويت مكلخال هاجر انتا يخون اتوقعاوي سمك بمن كتصدق اللو اب زبل فلسفنا بروباغانديست اول سعيد تنتنا كهبن كلو ناسمات وارساين مندلاين العلو ندحر بايتاوي امصاصا نايز اسمات كغلص ابزفتنلو نتي وارساي زبل سم حدا إسياس بحال نفع ارتيست بزبولئيو طبيق امبر حقاو سماي كونن مسبله حيالو ارتراوያን اب لعل اول سعيد قطعهم اب محبراوي مرخبيتات يገልጹለው سراويت مكلخال هاجر اب استفاداليا هاجرات نناي بعلم مصوعيتات اللوم نابنت اب اوان كالأي كوينات عالم ناي سوفيت حبرت سراويت بقيح سراويت وي ريد ارمي زبلسم يصوع نيرو اب اوان نابليون بونابارت سراويت فرنسا عبي سراويت زبلسم نيرو ابو سنه طباب ኤርትራ ኢሳያስ ጸጋይ ዋርሳይ እትብል ኣብ ግዚኡ ምስ ወያነ ንዝነበረ ሓድሽ ኩናት ንምግላጽ ብሄለን መለስ እትደረፍ ሓንቲ ስራሕ ኣቕሪቡ ነይሩ እታ ስራሕ ዓቢ ተቐባልነትን ተሰማዕነትን ስለ ዝነበራ ኸኣ እቲ ኣብ ተሕደማ ዝነበረ ዋርሳይ ዝብል ቃል ቀስ እናበለ መፀውዒ ናይቶም ኣብ ሳዋ ተዓሊሞም ንፈለማ እዋን ኣብ ደባዊ ኩናት ዝኣተዉ ንኣሽቱ ወለዶ ኮይኑ ልክዕ ከም ተቐድሚ 91 ውን ይከኣሎ እትብል ብወዲ ትኹል ዝተደርፈት ደርፊ ከም ካልኣይ መፀውዒት ወይ መተካእታ ስም ተጋዳላይ ንኽትከውን ዝበቃዕት ማለት እዩ درفي يكالو اب دمص حفاش زينا عوض كنجر انت خوينو وي كتماتات اب زتحازالو قدم زينا اتقرب اب ساريت موزيقاويت سرح نيرا ازي زرئنا نايت سرح عمقتن عميق سنه طباباوي حنقول زفاسسو عوض سرح منباريو سلازي إسياس ጸጋይ حدا سرح يسرحو اتسرح جن اب حزب ساريصو اول سعيد بسنه طباب يخون بخالق مداي مس إسياس ጸጋይ زدارك سب ايكونن اول بروباغانديستيو قدم ناي سرعه تقدف ناي صمدو اجندا كغاوح محرايو غا هيوتو اب كمي كونتات كم زنبره نسو طرح زيكونه كل حزبي يفلطيو لومي علول كادر كوينو نيشتي شغوت عاتيقو مكينا ونينو نابدوبات تግራይን ፖርት ሱዳንን ከይዱ ፕሮፓጋንዳዊ ቪዲዮ ስለዝቀረጸ ንኢሳያስ ጸጋይ ንህዝብን ምልላይ ሓደ ኢሳያስ ዝበሃል ኢሉ ክምድር ድፍረት እንተዘይኮይኑ ስነ ምግባር ኣይኮነን ኢሳያስ ደራሲ ግጥም ጥራሕ ኣይኮነን ወይ ብዛዕባ ገድሊ ጥራሕ ኣይኮነን ዝፈልጥ ኢሳያስ ኩሉ እዩ ኣብ ዕጽምቲ ህዝቢ ኤርትራ ዝኣተወ ካልእ ባህላዊ ስራሓት ውን ኣለዎ ብሓጺሩ ድሕሪ ኢሳያስ ጸጋይ ኣብ ኤርትራ ፊልም ኣይፈረየን እንተበልና ምግናን ኣይኮነን ኢሳያስ ንዛንታ ህዝባዊ ጽውጽዋይ ሚለኑ ብኸመይ መገዲ ከም ዘቕረቦን ህዝቢ ብኸመይ ከም ዝተቐበሎን ናይ ቀረባ ዝኽሪ እዩ ኣብ ፊልም ትማሊ ዝነበረ ናይ ከተማን በረኻን ዛንታታት ብዓቢ ድርሰታዊ ብቕዓት ዝገለጸ መዳርክቲ ኣልቦ ናይ ስነ ጥበብ ሰብ ይኸኣ ኣብ ኤርትራ ሓደ ኣብ ሙዚቃውን ድርሰታውን ስራሕ ኢሳያስ ዝተሳተፈ በዓል ሞያ ጥበብ ንዝረኸቦ ኣጋጣሚ ከም ዓቢ ዕድል እዩ ዝቆፅሮ ምክንያቱ ንስነ ጥበባዊ ስራሕ ብኢሳያስ ክትሕረ ምኽኣል ማለት ድሮ ኣብ ስራሕካ ተዓዊትካ ኣለኻ ማለት ስለ ዝኾነ እዩ መندላይ ዝብል መፀውዕ ስም ሰራዊት ንኣዝዩ ሓፂር እዋን ኣብ እዋን ኩናት ትግራይ ዝመፀ ነይሩ ኮይኑ ግን ብዙሕ ዝቐፀለ ስም ኣይኮነን ብቐደሙ እውን መندላይ ኢልካ ንሰራዊትካ ክትደርፈሉ ስነ ጥበባዊ ብቕዓት ዝሓትት ኣይኮነን መندላይ ክፉ እዩ መندላይ መርዛም ዓሌት ተመን እዩ ዘይምሕር ቀታሊ ማለት እዩ ከዓ ስለዚ እቲ ስም ንሰራዊት ኤርትራ ዝበቅዕ ስም ኣይኮነን ብዝኾነ ኣወል ስዒድ ከምቲ ኢሳያስ ጸጋይ ውን ዝበሎ ኣብ ፀድፊ እዩ ዘሊሉ كم عنقرأب تنفحو لعلم مهرانو كخبر محلانو خا حزب بعلو كم معاتو جمير الله سرعة تقدف منقستي إنا بلا نخم بعل أول ناب كلميت أمتي بروباغاندا خسرح متجمرة طرح تفشنا نايت سرعات يرأيكا امبر إساعات أقايدا ولا بهوة كلونكو بقال نايت أوان سبسلتان هقدف نبر تساقامات يقاطمو خمز نبره يقلت نيريو
ብፍላይ በታ ትማሊ ዝተሰሜት ተኸታታሊት ፊልም ንህይወት ገድሊ ኣየቆና ጀኻን ተባሂሉ ተሪር ንቐፌታ ቀሪቡሉ ነይሩ ኣብታ ድርሰት ሓደ ተጋዳላይ ንሓንቲ ኣብ ከተማ ምጽላእ ገዲፈዋ ዝኸዳ ኣደ ውላዱ ጠሊሙ ካልእ ፍቕሪ ሒዙ ካብ ሜዳ ከኣቱ እንከሎ ዝገልጽ ዛንታ ኣሎ እዚ ዛንታ እዚ ንገለገለ ኣየሐጎሰን ሽዑ ንኢሳያስ ነቒፎም ዘይጸገብዎ ከዓ እንሆሎሚ ብኣወል ኣቢሎም ብምምጻእ ገና ኣብ ልዕሊ ኢሳያስ ዝነበሮም ጽልኢ የውፅኡ ኣለዉ ኮይኑ ግን እቲ ንኣወል ዓሽዓሽ ክብሎ ዝጸንሐ ከይተረፈ ዓገብ ክብል ደፊሩ ኣሎ እቲ ንበይኑ መንግስቲ ኮይኑ ክስምዖ ዝጸንሐ ናይ ህግደፍ ሕንጻይ ኣወል ስዒድ ከዓ ቁጥዐ ህዝቢ ኣሰንቢድዎ ኣሎ ኣወል ንሱ ተጋዳላይ ንሱ ዲፕሎማት ንሱ ስነ ጥበባዊ ንሱ መንግስቲ ንሱ ኣሳሪ ንሱ ፈታሐ ክኸውን ይዝደሊ እዚ ሕጂ ዝረኣየሉ ዘሎ መድረኽ ግን ክሳብ እቲ ብህግደፍ ተቐሚጡሉ ዘሎ ናይ ኣገልግሎት መወዳእታ ዓለት እምበር ብድሕሪኡስ ከም ሰብ እኳ ኣይክዝከርን እዩ እንተተዘኪሩ ከዓ ከም ፕሮፓጋንዲስት ኣገልጋሊ እዩ ብሕስረት ክዝከር ድምፂ ህዝቢ እንተኾንካ ወላ እውን ድሕሪ መስዋእትኻን ሞትካን ህዝቢ ኣይርስዓካን እዩ እናኽበረካ እዩ ከዓ ዝነብር ካብ ስምካ ንወለዶታት ብኽብሪ ክጽዋዕ ምኽኣል ዝዓቢ ጸጋ ድማ የለን ዋርሳይ እትብል ደርፊ ንወያነ ደስ ተብል ደርፊ ኮነትን ሎሚ ከዓ ወያነ ኣዕሩኽ ኣወል ስዒድ እዮም ብጽምዶ ተኣሳሲሮም እዮም ስለዚ ንኢሳያስ ግዳይ ምግባር ይቐልል ኣወል ዓው ብዝበለ ባዶ ቃላት እዩ ጽልዋ ክፈጥር ዝፍትን ኢሳያስ ግን ብዓሚቕ ስነ ጥበባዊ ስርሒኡ ንፖለቲካዊ መርገጺኡ ኣብ ህዝቢ ዘስርጽ ነይሩ ኣብ ዘይምልከቶ እውን ናይ ጸርፊ ግጥምታት ደርዲሩ ንቕድሚት ኣይወፅን እዩ ንስርሑ ከቢድ መስዋእቲ እዩ ዝኸፍለሉ ነይሩ ስለ ዝኾነ እዩ ከዓ ስነ ጥበባዊ ስራሓቱ ክሳብ ሎሚ ህያው ኮይኑ ዝቕጽል ዘሎ ዋርሳይ ዝተሰሜት ስራሕ ኢሳያስ ጸጋይ ሎሚ ምስ ናይ ኣወል ስዒድ ናይ ጽምዶ ፖለቲካ ኣይትሳነን እያ ስለዚ ክትሃስስን ክትጠፍእን ኣለዋ ደራሲኣ እውን ንሰራዊት ብገዛእ ፍቓዱ ስም ብምውፅኡ ክኽሰስ ኣለዎ እዚ ኣብ 98 ኮንካ ክትሓስቦን ከለኻ ፈጺሙ ዝሕለም ኣይነበረን ልክዕ ከምቲ ኣብ 2018 ምስ ኢትዮጵያ እንተዘይተደመርና ዝበሃል ዝነበረ ዕብዳን ማለት እዩ ብዝኾነ ከም በዓል ኣወል ዓዊልካ ክትዛረብ እንተኽኢልካ በቋራጭ እውን ተጋዳላይ ክትከውን ትኽእል ኢኻ ኣብ ጸድፊ እንተዘሊልካ ግን መምለሲ የብልካን መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخ يقنا مسلي فتحي